ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕጽር ዝበለትን መምሃሪትን መሳጢትን ዝበልክዋ ኣብ ሓቀኛ ዛንታ ዝተመርኮሰት ዛንታ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳና ጽንሑ። ሰናይ ምክትታል። ብርክት ዝበሉ መሓዙት ኣለዉኒ፣ ግና ካብቶም ብርኩታት ካብ ሽዱሽተ ዘይሓልፉ ናይ ልቢ መሓዙት ኣለዉኒ። ብምሕዝነት ኣዝየ እየ ዝኣምን። በዚ ምኽንያት ከኣ ንምሕዝነት ፍሉይ ቦታ እዩ ዘለኒ። ንምሕዝነት ተባሂሉ ዝኽፈል ዝኾነ ይኹን መስዋእቲ ንምኽፋል ንድሕሪት ዘይብል ሰብ እየ። ሄለን ብልቢ ዝፈትዋ ናይ ልቢ መሓዛ እያ። ብዙሕ ግዘ ሰባት መሓዙት ምዃንና ክፈልጡ እንከለዉ፣ በየን በየን ተራኺብክን ኢኽን መሓዙት ኬንክን? ካሊእ እሞ ይቕረ፣ ዕድመኽን እኳ ዘይራኸብ እዩ ዝብሉና ብዙሓት ግዘ ስሒቕና ኢና ንሓልፎም። ምስ ሄለን ተምሃሪት 12 ክፍሊ ከለኹ ኢና ብማሕበራዊ ሚድያ ዝተፋለጥና። ብሓንቲ ለይቲ ብዛዕባ ብዙሕ ነገራት ኣውጊዕና፣ ብደንቢ ተፋሊጥና። ንኻሊእ ሰብ ከውግዖ እየ ኢለ ሓሲበዮ ዘይፈልጥ ነገራት እየ ኣውጊዐያ። ካብዛ ዕለት እዚኣ ናይ ልቢ መሓዛይ ኮይና። መቐለ ንትምህርቲ ተመዲበ ኣብ ዝኸድኩሉ ሰዓት ተቐቢላ ባዕላ ናብቲ ቁጽሪ ዩኒቨርሲቲ ኣእትያትኒ፣ ኣመዝጊባ መደቀሲ እየ ኣርእያትኒ። ክሳዕ ናብራ ዩኒቨርሲቲ ትላመድዮ ግና ገዛና ኢኺ ክትጸንሒ ኢላ ወሲዳትኒ። ስድራ ቤት ሄለን ፍልይ ዝበሉ እዮም። ጓል መን ኢኺ መን ኢኺ እንተይበሉ፣ መሓዛ ጓሎም ጥራሕ ብምዃነይ በሪ ገዝኦም ዝኸፈቱለይ። ኣነ እውን ናብራ ዩኒቨርሲቲ ብዙሕ ከይጸናሕኩ እየ ተላሚደዮ። ቀዳምን ሰንበትን ምስ ስድራ ሄለን እየ ዘሕልፎ። ኣሕዋታ፣ ኣሕዋተይን መሓዙተይን ኮይኖም ሕጉስ ህይወት እዩ ነይሩኒ። ሄለን እንታይ ትፈቱ፣ እንታይ ትጸልእ፣ ህይወታ ከመይ እዩ፣ ብቻ ብዙሕ ነገራታ ኣብ ሓጺር እዋናት እየ ፈሊጠዮ። ብዙሓት ሰባት ክሳብ ዝዕዘቡኒ እውን እየ ዝፈትዋ ነይረ። ብዙሓት እውን ይሓምዩና ነይሮም። ይፋቐራ እየን ተባሂሉ ብዙሕ ሓምዮምና እዮም። ንሄለን ህይወት እንተዝኽፈል ንድሕሪት ኣይብልን። ንሳ ትድሓን ንስኺ ሙቲ እንተዝበሃል መሞትኩ። ክትሓምም እንከላ ኣይክእልን። ሕማማ ይስምዓኒ እዩ። ብሕልመይ ሕማቕ እንተርእየ ንግሆ ብንግሆ እየ ከይደ ገጻ ሪአ ናብ ዋኒነይ ዝምለስ። ሓደ እዋን ኣብ ሓደ እንዳ ቡና ኮፍ ኢልና ምስ መሓዙተይ እናዕለልና ሃንደበት ሓደ ዘይንፈልጦ ቆልዓ ሄለን እኮ ከምዚ እያ፣ ምስ ከምዚ እያ ትኸይድ ኢሉ ምስ ኣውግዐ ኣይከኣልኩን፣ ጸሪፈዮ። ስርዓት ግበር ኢለዮ። ክሳዕ ክቐትለካ እየ ኢለ ምፍካር ጀሚረ። ድሕሪ ሓደ መዓልቲ ምስ ሄለን ሃንደበት ተራኺብና። ሕማቕ ወረ ክውረየልኪ ሰሚዐ ኢለያ። ገና እቲ ዝበልክዋ እንተይሰምዐትንን እንተየዳመጸትንን ኣብ ኮፍ ዝበልኩሉ ከይትድውልለይ ከይትጽሕፍለይ ኢላትኒ ኸይዳ። ገሪሙኒ። ብሓደ ግዘ ዶ ከምዚ ይኽወን እዩ ኢለ ደንጊጸ። እንታይ ማለትኪ እዩ ኢለ ደዊለላ። ምስኦም ከፊልኪ ስለ ዝሓመኽኒ እዩ ዝውረየልኪ ኢልክኒ ኢላትኒ። ከምኡ ኣይኮነን፣ ከርድኣኪ ግዘን ቦታን ንፍለ ኢለያ። ሄለን ግን ክትሰምዐኒ ኣይከኣለትን። ንገዝኦም ከይደ ክረኽባ ፈቲነ፣ ሕዚ እውን ፍቓደኛ ኣይኮነትን። ምስ ዓብዪ ሓዋ ክነዋግዕ ፈቲነ፣ ክትረኽበካ ኣይደለየትን ኢሉኒ። እንታይ ደኣ እሞ ተበልክዎ፣ በቃ ግደፍያ ክሳዕ ትምለስ ኢሉኒ። ኣይከኣልኩን። ከቢድ እዋን እየ ኣሕሊፈ። ገሪሙኒ። ኣብ ቀረባ ደኣ ትነብር እምበር ኢለ ሓሲበ። ዋላ ይኹን ግና ንምንታይ ኢለ? ብዙሕ ነገራት ኢና ብሓደ ኣሕሊፍና። ገዛና ጸገም እንተሃልዩ ምሳና ተጻጊማ እያ እትሓልፎ። ኣነ እውን ከምኡ። ብፍላይ ምስ ወላዲ ኣቦኣ ዘለኒ ርክብ ፍልይ ዝበለ ነገር እዩ። ንምንታይ ነዚታት ሪኣ ክትሰምዐኒ ፍቓደኛ ዘይኮነት ዝብል ብዙሕ ነገራት እየ ሓሲበ። ከም ዘይትምለስ ምስ ተረድአኒ ግና ይኹን ኢለ ገዲፈያ። ድሕሪ 7 ወርሒ ግና ምዝርራብ ጀሚርና። ባዕላ ክተዋግዐንን ክትድውለለይን ጀሚራ። ግና ዋላ እንተደወለት፣ ዋላ እንተጸሓፈት፣ ዋላ እንተዋግዐትኒ ከም ናይ ቀደም ኣይኮናን። ቀስ ብቐስ ግና ወግዒ ጀሚርና። ኣነ ግና ኣይተረድአንን። ድሕሪ እዚ ኩሉ ግዘ ከምዚ ዘዘራርብ ጉዳይ እንታይ ተረኺቡ ኢለ፣ ግና በቃ ብዘየግድስ ኢለ ከዋግዓ እየ ጀሚረ። ቀስ ብቐስ ናብቲ ናይ ቀደምና ተመሊስና። ብጣዕሚ ኣብ ጽቡቕ ኩነታት ኢና ዘለና። ግና ዘተሓሳስበኒ ጉዳይ ኣሎ። ስለ ዝተረድአትኒ ድያ ተመሊሳ ዋላስ ክትምለስ ስለ ዘለዋ ጥራሕ እያ? ከይሓታ ድማ ፈሪሐ። ርክብና ዳግማይ ከይፈርስ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።